ሰላም ተከታተልቲ ፍናን አፕ ኢንፎቴክ ከመልኹም ከመይትኾኑ አነ እግዚአብሔር መስገን በጣም ይጽብቃለሁ ንሰውን ጽብቅትሉ ባልሙሉ ተስፋዬ ሐራይም ባር ምስ መብዛሕ ደርፍታት ኣብዚ ዓመት እዚ ኣብዚ ወርሒ እዚ ኣብዚ ሰሙን እዚ ወላው ናብዚ መዓልቲ መቁፀሪ ዝሰኣ ናብሉ ደርፍታት ምስ ይወፅእ ምህላው ዳይረክተራትና ዶ ደረፍትና ትብል ብሻሮን ኣብርሃም ዝቐረበት ፀሕፍቲ እዋናዊት ኮይና ስለ ዝረኸብ ኳ ናባኹም የብል ኣለኹ ሰናይ ምክትታል ስነ ጥበብ ንጥፈታት ደቂ ሰብ ኢና ተባህለ ይዝግለጽ ንሓፈሻዊ ምንቅስቃሲ ወ ደቂ ሰባት ድማ ይትንትን ብዛዕባ ዝሓስብዎምን ዝሓልሞዎምን ነገራት ኣብ ጉዕዞኦም ዘገጥሞም መሰናኽላትን ዘመዝግብዎ ዓወታትን ዘጓንፍዎም ፍሽለታትን ወዘተ ብሓይሊ ስነ ጥበብ ናይ ምግላፅ ገለት ኣሎ ኣብ ዝተፈላለየ ግዜን ቦታን ከዓ ንሕሰምን ፅባቐን ሂወት ግርም ገይሩ ብውክልና ክገልፅ ይርአ ኣብ ዓለምና ስነ ጥበብ ናይ ሓባር መረዳድኡ ቋንቋ እዩ ሕሉፍ ሓሊፉ ቀልጢፉ ናይ ምስራፅን ናይ ምርዳእን ብርትዕ ኣለዎ እቲ መዓልታዊ ንገብሮ ንጥፈታት ከም ብሓድሽ ተመስሪሑ ብመጉስዕ ናባና ክምለስን ከሎ ተመሊስና ብተግባራትና እናተዘናጋዕና ንምሃር ኣሎ ብኣጠቃላሊ ስነ ጥበብ ከምዚ ዓይነት ኣካይዳ ንኸትሕድር እንድሕር ደኣ ኮይኑ ነየናይ ዓይነት ጥበብ ኢና ከነዕልል ደሊና ዘለና ሎሚ ከም ኣርእስቲ ወይ ዛዕባ ከነልዕሉ ሓሲብና ዘለና ብዛዕባ ኣብዚ እዋና ዝፈሪ ዘሎ ክሊፕ ደርፍታትና ንምዝራብ እዩ ደርፊ ንስለ ደርፊ ድዩ ዝስራሕ ወይስ ንስለ ትርኢት ኣብ መድረኽ ወፂእካ ከም ፌስታል ፊልፊል ከንታይ ይጠቁ ክትረአ ስለ ትደሊ ድዩ ወይስ ናይ ብሓቂ ተውህቦን ድሌትን ስለ ዘለካ ይኸተኣትዎ ዓለም ስነ ጥበብ ብገለ ኣብ ልብኻ እንተሓዲሩ ባዕሉ ከም ዝነዋንወካ ፍሉጥ ነገር እዩ እዚ ማለት ድማ ባዕሉ ኣፋውፂኡ ክዛረብ ትሰምዖ እንተዘይ ኮይኑ ግና ብዙሕ ክትዕወት ኣፀጋሚ እዩ ገጣሚ ክትከውን ስለ ዘለካ ኣይኮነን ገጣሚ ትኾን ፅልዋን ዝምባልን ክህልወካ እተመራፂ ስለ ዝኾነ እዩ እቲ ትሰርሖ ስራሕ ድማ ንዓኻ ኣይኮነን ንሓፋሽ እዩ ዝኽሸን እምበኣር ሰብ ይነጥር ኣሎ ኢልካ እንተነጢርካ ከምቲ ናይ ማንቲለ ዘሊላ ዘሊላ ዝብሎ ብሂል እዩ ሓደ ሓደ እዋን ትሰምዖ ዘገር መልሲ እውን ትረክብ ኢኻ መሓዛይ ክትደርፍ ስለ ዝረአኽወ ንስነ ጥበብ ኣተየ እዩ ዝብል ማይላፋን ሰላጣን ዕላላት ትሰምዕ ኢኻ ኣብታይሲ ካብ ፀጊበን ዝዕንድራ ይዕንድራ ለዋይለን ዝዕንድራ ይበዝሓ ዝበሃልሲ ከምዚ ምስኮነ እዩ ንሱ ንድሕሪት ገዲፍና ብሓፈሻ ግን ኣብ ስራሓት ክሊባትና ቀንዲ ተሓማይ መን እዩ ደረፍትና ዶ ዳይረክተራት ምልኩዕ ወዲ ዕባይ ለሰ ወይ ወዲ ሩባይ ላልና ደረፈት ኣብ ጎዳና ሸናዕ ከተብላ ቤና ይመለክዕ እዩ ሕለፊ በቲ ከተራ ዝብል መግጥም ደርፊ ሒዛ ከመይ ኢልከኢኻ ኣብ ሸጓሽጓ ባሻውል ክሊፕ ክትገብር ትሓስብ ኣብ ባህላይ ቆብ እንተ ደ ኣቢልኩሞ ብዙሕ ግዜ ኣብ መረፃ ቦታ ብዙሕ ጌጋታት ስለ ዘረአዩ ወላ ድኣ ዝተጋነና ኣይኹን እምበር ቅንጥስ ጥሰይ ጓላ ዝማሪኖ እንዳበልካያ ብኸመይ ኢኻ ኣብ ጀራዲን ወይ ጎቦታት ዒላ በርዒድ ከትካ ክሊፕ ክትገብር ድሓር እቲ ዝኸፍአ ተግባር ክሊፓትና ኮይኑ ዘሎ ብዛዕባ ዛንታቲ ግጥሚ ብዙሕ ከይተገደስካ ናብቲ ልቢ መንእሰያት ጥራይ ክስሕብን ክሰልብን ዝኽእል ነገር ምድሃብ እዩ እዚ ከዓ ኣብ ኣከዳድና ማለት እዩ ኩሉ ግዜ ሓደ ስነ ጥበባዊ ነቲ ዝሰርሖ ስራሕ እዩ ዝመስል እዚ ማለት ከዓ ኣበየናይ ሕብረተሰብ ኢኻ ትሰርሖ ዘለኻ ደረጃ ዕድመ መልእኽቲ ደርፍኻ እትነብረሉ ከባብን ሃገርን እትጥቀመሉ ቋንቋ ኣለባብሳ ነየናይ ህዝቢ ከም ዝውክል ባዕሉ እዩ ዝዛርብ ይኹን ዳ እምበር ኣብ ገለገለ ክሊፓትና ብቐፃሊ ዝረአ ዓብ ፀገም ኣሎ እዚ ድማ ኣብ ኣለባብሳ እዩ እዚ ማለትና ከዓ ናይ መንእሰያት ዳይሬክተራትናን ደረፍትናን ዝቐንዕ መልእኽቲ እዩ
سلامتها من اسياتنا عبز قورو وكليبات نوالدنا عرق عاننا وطيوم زهواس اوانن زو كلوان كان بهلنا معرابا وعنن ايروبا وعنن رجم كستمون اتمسل سرخ دينكا ناب عين الكاميرا مغرب كان منتها علاماي بحق اي اتت درفو ترقم درفي نتاقبار سئلتات ناز قلت دي ابتو حستو زان تاقت مخاخة ورجا خلاتن النابل كا اب كندت الفن زريان رجبيتو يدما 700 ويت عرق عنا بسوط ايكا مدراف دا نمنتا يدلي بحق اي اوالدنا خومدين تباق اوالدنا بخومدي زقلت سلامنتا يملكو عاتن كلوان اخفان سلامنتا يكا اتن تواسا اتكلي باس زيادة كوم اخسر حزبه ناي بحق باهلو هندي زي سرحة نعان زقد دفعتوي دك انا تصوص كرعايا خبلا يقرياز بالحانزة زخوانا بهلوني تصنحكا باهلي بسنة طبب سلزعك ابن زعن ببن كليباتنا دما زلعال ترقمنا مقلات سلزلوهم كحسوه اللي زلوه قلناي كم ابنة ترحوك كي كدنا نايك ارباها قرات كاب بهلوم كي وطونا يهزبوم سنة مقبار بسرحوه كليبات ينتبارو اب بعال هندن حقرات عربن مسن عزب تنكسي لهم كاب لمدومن من النتومن اي وطونا ودولو ملسك خون زخ إلو كوان تخونا تنك نايزين من إسياتنا بعين ترقوم تتقباب زي كونس بعين آتاو سلز حاسبي أبزل عيلنا زلنا الاستي كأندي توك أستي مانيم درفتنا دو دايركتراتنا أبزل زبقى سار استي برع حاساباتكم واسكتبولو اللابو ودحنكم